سلام أبرحقن قربان تركبوا تخاتلتي تلفزيون إرسات كما يكنيكم نلوم معلتي كلته قدام تقالتي أجاش غيره عدمي والله مسايد له تقالي مدهانين رأي أب هزبا تقال حنة إيترا تقالي زنبرة كومها تقالي برهان الزودة أب هزبا جنبار حنة إيترا نلوم معلتي بزعبا زخيد له هلو بوليتيكا وخناتات ناي هاجرنا خموم بزعبا برجن حمودو خنزاربنا من قال نايزي حساون كم عبيتي كم قدايم كم ولدي نزي برجن حمودو حد زر زلو نقرات بزعبو زلنا مخرج حساب يمكن بدينا زويلي ስለዚህ ክሳብ ፍጻመ ምሳና ሓቢርኩም ክጸንሑ ብዕድመኩም ተጋላይ መድሃኒን ራእይኩም ተጋላይ ብርሃነ ዘውደ ናብ ቴሌቪዥን ኤርሳት ቋዕዳሃን መጽሐፍ ቋዕዳሃን ጸናሕካ ሄኖክ ቋዕዳሃን ጸናሕካ ሄኖክ ቋዕዳሃን ጸናሕካ
جرم راي بتعمي صبق مو كم مأتوي خوننا كلتهم أبزالسي نوي سنيهم يهم كن محجون تقالتي زنبركم يهم نبرجن حمودو رخيبو ذا العواتات بخمي تجلسوا كابتن نايك المحيز نبرة نايك عرس مع بلاتك انتاي فولي نقرات له بعها جمرة مرهانين رأيه تمها صالحته قانين عهاقبك يا برهان زودة مالتي اوكي أزيو زتفلي أيو مستنهنان مزحجي ناي بريغيد محمدون أبتبرتاو قارسن تخوينو زتلعيلو زلو ناي بريغيد محمدو أب عدناوي نزتلعلن ديو أفقدو بيت مرتتات ناي كل أني إرتران أب كل من عال تلعيلو منسيو زلعلو نزغونا نقر قارسي منسيو زلعلو منسي زلعلو مخانو سلز فلتا يخا زاراويتنا إرترا تقاداديمو نمنسياتنا ناب حقراو أقلقلوتيلو أبتحتي قصصرو غيروهم مو ألوم زنوبر زلو سلم زي كمن كم تجمر كميلا كم تجمر سلز فلتيو حجي تي أورا قصات ألو زليا دلغو زبرقيدنا حمدو بحق نحنا قلس أن إحنا بتاربعنا بتعاقمنا فحت كنبل صاني حنا هنا فحت كنبل كنصنع قلنا كن ابتحت تسفاي ابتحت تصباينت ناي منسياتنا اي نيرو دحار زي منسي زي وين ጨርሽ ከምዚ ገይሩ ተጓሕጉሑ ካብ ኤርትራ ይመስልና ወይ ናይ ተጸበና እንታይ ዳ ኣብ ውሽጢ ተዓዲ ገለ ነገር ክልዓልዩ እናበልና ኢና ጸኒሕና ብዝኾነ ዝዕድል እዚ ኣይተረኽበን ኸጽነተና ስለ ዝተዓጠቐ ብመንስያትና እዩ ጀሚርና እንታይ ብላነ ኩሉ ግዜ ሲ 94 ሲ ነተን ክልተ ኸስራሓ ዝኽእላ ከም ሃገር እኳ እዩ ድሮ ጨዊወን ሓደ መሬት እዩ ኣብ ኤርትራስ መሬት ዝነብር 900 ሓረስታይ መሬት እዩ ኢሉ ሕዲጉ ናይ መንግስቲ ኢሉ ብድሕሪኡ መንስያት ሃገራዊ ኣገልግሎት ኢሉ ምስ ወሰዶም ዘይምለሱ ገይርዎም እዚአን እንተን ክልተ ትካላት ናይ ኤርትራ ናይ ህዝቢ ኤርትራ እዘን ክልተ ትካላት እዚአን መንጢሉ ማለት እዩ መንጢሉ ናብ ትሕቲ ዕቁቡ ገይሩ በኣጋባብ ተታሒዞም ነይሮም ተዝኾኑ ከብዶም ፀጉሉ ዝባኖም ዝኽደንሉ ወለዶም ዝርኢሉ ዝበፅሕሉ ነይሮም ተዝኾኑ ከማን ሓደ ክስታይ ነይሩ እንታይ ዳ ናብ ጭቆና ኣትይዎም ስለዚ ውፅኢት ናይ ዝጭቆና ድማ ተጓሕጉሑ ወፂኡ ኣብኡ ጥራሕ ኣይኮነን ተጨቂኑ ተጨፍጭፉ እንታይ ዳ መንገዲ እውን ብምድረ በዳ ብባሕሪ ብኩሉ ክሳብ ኩሊቱ እናተሸጠ እናተደምሰሰ ከዓ ኣብ ኤውሮጳ በፂሑ ኣብ ኤውሮጳ ክበፅሕ ከሎ ዋላ እኳ ዕረን ተጣዕመና ግን ከዓ ክትከኣና እዩ ዝብል እሙንቶ ከዓ ነይርና ሕጂ እዘን 10 ዓመት እዚአን ተስፋ ዝቆረፅ ኩለን ኣነ ነይረ ማለት እዩ እንታይ ማለት እየ ከምቲ ንደልዮ ክመፀና ኢልና ንሕና እውን ሓሚቕና ክንከውን ንኽእል ኢና ሃተምተማ ይበልናን ግን ንሱ ከዓ ኣብተን ዘለዋ ክስኳዕ እዩ ዝብል እምነት ነይርና ኖ ብኣንፃሩ ኮይኑ እኳ ዳ ኣረግቶት ጠቕሚ ዘይብሎም حماقات كبلنا صنيحو حماقنا تقبلنا يندينا جن كعان احنا متكاتاينا ندل نيرنا متكانا بزغوني تلاعيلو او استخلت عمد زي اكل كمزز امسله هو ولا تلاعيلو نمجمريا غزيه اذا اراويتنا استقال علو ابي اوروبان اب امريكاني امول عالم كله استقال علي እንታይ ማለት እተን መንግስታት ኣይፈልጣን ነይረን ማለት ኣይኮነን መንግስታት ይፈልጣን ህዝብ ግን ከም ትዕዝብተይ ህዝብ ግን እንታይ ጉዱ ኢሉ ኣብነት በዝናይ ሽወደን ክኸደት ተዳ ኮይነ ወፍሪ ዳዊት ይስሐቅ ዝብል ወፍሪ ሪኢኻ ያለኻት ጉዳይ እቲ ህዝቢ ኣብ ሾክ ያትዩ እንታይ ዝኾነ እዩ ካብ ምንታይ እዩ ምስተባህለ እቲ ህዝብ እናፈለጡ ኸይዱ ማለት እዩ ህዝብ እንድሕር ፈሊጡ ከዓት መንግስቲ ከዓ ፈትዩ ኣይፈትዩ ይናወፅ እዩ ኣባይቱ ክዛረበሉ ናይ ግድን እዩ ዝኾነ ምክንያቱ እቲ ሃገር ፀጥታዊ ጉዳይ ኣኹን ቁጠባ ኣኹን ትህሰ እያ ዘላ ሕጂ ኣብዚ ከምዚ ዝኣመሰለ ሪኢኻ ምስተላዕለ ህዝቢ ናይ ሙሉእ ዓለም ክፈልጥ ክኢሉ መንግስታት ከዓ ከይፈተው ሓላፍነት ኮስዳ ጀሚረንሲ ክሳብ ኣብ እዩ መፀዋዕታ እናገበራ ከዘራርባ ጀሚረን እዚ ወበብላዚ 2013 እውን ጀሚሩ ነይሩ ኣብኡ ከሎ ግን ንፅባሒቱ ጠፊኡ
بدحريو انت تسفا ذهبنا ناي ياكل نيرو استات 10,000 زخون نسوين تغنى قمت زجمرو خيداي كالن معات انكفاتات فتيرو ناو حدا يزخيد زلو ولا كنت هالو خم لا اذا كله خمس غبر كله سنتاي دا تصقوم دحريلنا خا ودباس لزي صنحي طرنفاس لزي صنحي لذي ابن حمدو خاني كم زنوريو زلنا اب عدو اب هاغرو مريحنتنا مرصه كل مستمع راري خا جلوبال مريحنت كغبر مخانو غيروين يخون يزو منتوزي يالوما ازيو مستنهنا قالسي بجكات برتاو قالسي ابزناي حرنتاو قالسي اب سدتنا كما غيرهم مخغلص اي زراخب يبولن نبر نحنا كو حدا امباسادر طريقنا كو اين سمعنينا نيرنا عقموينا ينبرنا اجي خمسي قبل يزدلي ناي بحقي حقوساتنا زلنا تسفا ذهبنا افافونت ذهبنا نحزبي ارتراي مو كمزي ازولت فلليو ودحنكا اوكي كمزي مدهاني كولور صنحه تي منسي دارغا ابز قالسي بخير يو صنيخه خبالي كالي خمس زله ابتن ودبات يكون منقساسات بوزح ينطفين نيرو ابز حلفه بوزح غزيون ابي يادلوت منسي زبل حتو نيرو اجي ابز برغن حمودو جن بمولو منسيون عسيلو الله مالتيو ስለዚህ እነዚህ በከመይ ኻ ትሪኦ ምስቲ ክብሎ ጽናሕ ተሓስካ ማለት حراي غنير لي هاو هينوك مجمري انا عها مسغنك ارل سلاتي زعدم كان حسابنا نقلص بيجكون مستي حافشاو محبراو هيوتكا نزتكا لزي مسبصتكا خمزي دمص حزبن عين حزبن كونكم اب درجه زبصحكم ما بلبي مسغنك ارل بدحري بغتانا بتحطوها هاتو قاسي نوح واناتي قصيلو زكايت زلو قاسي نوح واناتي تناي قد مناصنت مغدفو نايت حاي نايت استبتن حيلي غلغلت اخاخي بزغبر زنبره بدحري ون دحر ناصنت ون ابتفرالي ودبات تخفافيلو كقالس انيهم جن ولا كاي قالس برتي اتدلي طراحي نيرو تغاباب ناي قاسي تخعوتهم زخيل كمرصوا ወይ ካ خد ወይ ካሉ بخمز مخنيات زخا ولا كواتي تحمقنا هنا نت سرعات كم زلو هنا كان شكومن تدلنا نحنا ግን كعوتنا زخيل መንገድ ክንከይዳ ይጽናحنا كعوتنا زخيل መንገድ ክንከይድ እንተን ጸንሕት ንስርዓቱን ክንዕወተሉ ምኻልና ነርና ኣብ ክንደ ሓደ ንኸውን ወይ ካብ ክንደ በሓባር ንሰርሕ حمشت خمسة لسه ودباتين 4 ودبات بس ينزلوا هناك هاي مستفان عجلة بسلسلة ودبات تخفافي النيرو إذن سلسلة ندا ترابحة مستوم كافز باقم بار دهري مسار جي 15 زي تصدو لعلوت حالفتنا يجنبار نساتهم كي ترفه تم هذا اللي بيز بحالو زنور ناو بحادو هينا منصار اتسرعاتن حدر زبولوام توم صوتهم اب كند انصار سرعات بحبار زقالسو نناتهم ودبكم مسروت جميره حجزي قلب ربحاي قال ربحتا سلاز نورنتن ودبات قالي خا سويلكا بقى زي هلخ هلخ زمصو شغري نيرو كساب ذا سمرت انقساس تمسرتلو وانكا ولا حنت غبراي كالا من إسي أبتوان تستسيو أب سمرت تطريف زنبر حيلي قليل يكونن أمولا عالم دارقا بصحفت نيروي زي منقصاص من إسي سمرت سان بقوع مريحنتن أزيا حجون دقيمة خزار باز دلي نهقدف يمزن القبول كلن ودبات نهقدف سلياتي النابل ما سليات سلالة لسخان سليا سلاي خد كون انت زيك إلكا قدني سليا خونلك يا اوشت خاتي خزرقك زيادة قنتي اتا كل جزي انا الزاربرلا بقوع مريحنات نتم كسقاس كمرح زخيل بقوع مريحنات بزي منبارو ببوانو كاب صبت ناب صبت كاب زل على درجة ناب تحت درجة نداور خيدو امود داتا بزيرو تسعير مالك ولا حتى زي
እቲ ምንቅስቃስ ዝበሃል እቲ ዓርሙሽሙሽ ምንቅስቃስ ናይ መንእሰያት ተባሂሉ ተስፋ ተነቢሩሉ ዝነበረ ክዕወትሉ ወይ ክዕውት ወይ ከኣሉ እንቶም ንዑ ዝመርሑ ዝነበሩ ኣካላት ብከምዚ እንዳቀፀለ ፀኒሑ እንደገና እዚ ናይ ከምዚ ሓው መድሃኒ ክገልፆ ዝፀንሐ ምንቅስቃስ ባይቲ ኣክል ናይ ዩኤስኤ ጀሚሩ ብካልእ ደረጃ እውን 11 ሃገራት እውን ኣቢሉ ኣብዚ እዋን እዚ እውን እዚ ዝተመስረተ እውን ዝተፈላለየ ተፃብኦታት ነይርዎ ብርግፅ እቲ ናይ ህግደፍ መግደፎ ዝኣክሎ ባጀት ሰሪዑ ንዕኡ ከፍርስ ብዙሕ ፅዒሩ ናይ ህግደፍ ንቡር እዩ ዘይንቡር ተቃውሞ ግን ብወገን ገለ ዳርጋ ሓያሎ ውድባት ብፍላይ ከዓ ባይቶ እዚ ብባይቶ ውድባት ዝፅዋዕ 28 ውድባትን ገለ ማሕበራትን ዘለዎ ንሱ ብቀጥታ አንጻር ይኣክል ጠጠው ኢሉ እንታይ ወለድና ክምስሉ ሲ ባርያት መሬት ሓጋዚ አንተራእየት መሪዳ ተሓብእ ዝበሃል ምስል ኣሎ አንጻር ዓመፅን ዓማፅን ክቃለስ ዝተስአ ሓይሊ ኣጆኻ ኣብ ጎድንካ ኣለና ዳ ክትብሎ ኣለካ እምበር ንስኻትኩም ዳይቨርሲቲ ተማልኡን ኢኹም ይብልዎም ሓንሳብ ከዓ ፀኒሖም ናይ ሓደ ውራጃ እዩ ገለ እንዳበሉ አንጻር ልክዕ ካብ ህግደፍ ንላዕሊ እዚ እዘን ተቃዋምቲ ውድባት ዝበሃላ ንባይቲ ኣክል ክፃብኦ ፀኒሐን ብሓፈሻ ነቲ ግሎባል ኣክል ዝበሃል በዚ ምክንያት እዚ ከፍርሶ ይከኣላን ከዳኽምኦ ግን ክኢለን ኣብ ዘለዎ ስታክ ገይሩ ጠጠው ኢሉ ፍፅም ኣይሰርሐን ግን ክንብል ኣይንኽእልና ብዙሕ ዝሰርሖ ቁም ነገራት እውን ኣሎ ሕጂ ብከምዚ ኣብ መንጎ እዚ ናይ መንእሰይ እዚ ዝበርጌድና ሓመዱ ተባሂሉ ዘብል ዘሎ ዝተፈላለየ ፀለመ ይፀኒዑ ኣብ ልዕሊኡ እዚኦም ስሪኦም ዓጢቆም ዘይረኣዩ ቁም ነገር ክገብሩ ይንፅበዮምን ኢና እዚኦም ፀጉሮም ዘይዕረዩ ከምዚ ክገብሩ ይንፅበዮምን ኢና እዚኦም ሃደምቲ ብገለ ዝመፅዶ ብገለ ዝመፅዶ እንዳበሉ ብህግደፍ ጥራሕ ዘይኮነ በቲ ነውራም ስርዓት ጥራሕ ዘይኮነ ነዚኦም ደቅና እውን አንጻሮም ጠጠው ዝበለ ሓይሊ ብዙሕ ኣሎ ክሳብ ሕጂ ማለት እየ ስለዚ በዚ ከምቲ ነቶም መስረቱ ዝብልዎ ዝተወድኦን ዝተረድኦን ዝብልዎ ኢሎም ዘጀመርዎ ልክዕ በቲ ነቲ ስርዓት ክገጥሞ ብዝኽእል መንገዲ ወይ ከዓ ህግደፍ ኣብ ሓይሊ ስነ መጎት እዩ ዝኣምን በቲ ንሱ ዝርድኦ እውን ኣይከድዎን ማለት እዩ በቲ ንሱ ዝርድኦ ከይዶም ሞዶ ኣይከድዎን ክንብል ከለና በቲ ንሱ ዝርድኦ ኣይኮነን መጀመርያ ንሳቶም ብሕጋዊ መንገዲ እዮም ከይዶም እቲ ፕላን ኤ ዝበሃል ሕጋዊ መስርሕ ናይቲ ምንቅስቃስ እዩ እዚ ክኸውን እንተዘይክኢሉ ከዓ ኣብ መወዳእታ ናብቲ ንሱ ክርድኦ ብዝኽእል መንገዲ ክንገጥሞ ኣለና ኢሎም ብሓይሊ ኣትዮም ኣብዚ ምንቅስቃስ እዚ ብዙሕ ዋጋ እዩ ተኸፊልዎ ስቑ ኢሉ ዋል ሓንቲ ብኖርማል ማይ ተጋጫጭቡ ይኮነን ተመሊሱ ደም ፈሲሱ ኣካላት ጎዲሉ ግዚኦም ባኺኒ ገንዘቦም ባኺኒ ተኣሲሮም እዮም ተሳቂዮም እዮም ስለዚ ብዙሕ ዋጋ እዮም ከፊሎም እዞም መንእሰያት እዚኦም ሕሉፍ ሓሊፎም ሕጂ እዞም ደለይቲ ፍትሒና ዝብሉ ገለገለ ደንጎላ ዝድርቢ መፅኦም ናብሉ ደንጎላ ዝድርቢ ይኮነን እዚ ወይ ደኣ ኣብዘይ ዓድና ኮይኑ እምበር ብደንጎላ ይኮነ ዝእለ ስርዓት እዚ ብቡምባን በቲ ንሱ ዝርድኦን መንገዲ ኢኻ ክተብሎ ናብ ኣካላት ናይ ሰብ ማይ ውዑይ ዝኽዑ እኮ ሄኖክ ብደንጎላ ይኮነን ብካልእ እውን ካብኡ ዝዓቢ ነገር እንተዝህሉ እውን ክንገጥሞ እዩ ዝግባአና ስለዚ እቲ ንሶም ክኸድዎ ዝፀንሑ ቃልሲ ናይ ብሓቂ ኣነ ዕውት ቃልሲ ነይሩ ዕውት ተበጉሶ ነይሩ ጌጋታት ነይርዎ ዶ ይነበሮን እዚ ንቡር ጌጋ ክነብሮም ንቡር ኣይኮነን ዶ ንሳቶም ትማሊ ዝጀመሩ ምንቅስቃስ 34 ዓመት ተቃሊሶም ዝጋገያ ውድባት እውን ኣለዋ ምክንያቱ ሰባት እዮም ግን እቲ ሓንቲ ከነተኩረላ ዝግባአና ብርጌድ ንሓመዱ ዝወሰዶ ስጉምቲ ወይ ከዓ ኾዶ ፅንሐ መንገዲ ዝሓፈሱ ዓወታትን ክንሪኦ እንተደኣ ኮይና ናይ ብሓቂ ኣነ መጀመርያ ዕርቃኑ ቀሊዕ ወይ ነቲ ኣብ ኤርትራ ዘሎ ስርዓት ዕርቃኑ ውፅኡ ወይ ምንቅስቃስ ባዚ ብርጌድ ንሓመዱ ዕርቃኑ ውፅኡ ወይ ብዓለም ደረጃ ከም ዝፍንፈንን ከም ዝፅላእን ገይርዎ እዚ ምንቅስቃስ እዚ ኣብቲ ዲፕሎማስያዊ መዳይ እውን እንተኾነ ኣብ ዓወቲ ተመዝጊቡ ኣብታ ናይ ሓይሊ ዝነመጎት ወይ ከዓ ብሓይሊ ዝገጠሞ ጥራሕ ዘይኮነስ
أمللاي نايت سرعاتن مقلاع نايت سرعاتن ون برجيرنا حمدو زلعالة إيام تسعويتو زن كلهم موراتن تقامتو ودباتن كغبرو زي كالا تاريخي سريحو برجيرنا حمدو سلازي أنا بتي منقسقاس ناي بحق حقوسي نتي جيغاتات كن إذن كم زهب الكل جيغاتات فتصم عين برانا يكون دحيرنا عن موصون خوونينا أبو ممكن زارارب طبعا الرأي يا جرام فتصمنا كله أيك اللي هم سولو ذلها نباها متى ملهانة كم زهروا صنعهم في كارسي ناي برجن حمود حجي الجمر يكونن متى كات أو كا ما صلت أنا يتكاد صنح كارسيتاتي تغني زنبرة بوزح حنس سرعات ونز جبرني ريجن كم زي بس نسرع زردو أي نبرن دقفت سرعات وين قد محجي اليوم داون طايم زفوت يوم نتي دم بفتح زقولو زنبرة سلام سلفات يناشو نيروميوم حجي جن إتي داون ناوم تغيروا أب ساعات أبو زحات هاجرات سلام سلفي موسى مثلنا يتحلوا يقولوا له إذا بزعبا دقفت ناي سرعات انتاي نقرنا هاجر ملو مثل زي بالله حزوم تي أنصار سرعات قالت زلوين مثلنا يتحلوا مثل حزبنا يتحلوا حقي هالو وامي هالو يزبل مالتي نتي زرقص عند دقفو حجي نساتهم وصيهم نحنا مثلنا يتحلوا ناي مكاب مثلنا يتحلوا كبلو نريو مالنا موني حدا بزع نايتهم دقفتي تي هيبوكريسيتي ويكاتي درب معكني بخمي ختقول صوت خل تي كالايكا بزعباتي ابزي دقه تفطير زلو لوطي ناي ميزان حيلي انتهي يحبرنا يا مهنوك كل جزيه قداينا مسدمم انديو مع تمرممات اندي زلو تسمعوا خاب حزبها أنا المجمريا زي أبعد إنجليز جوور تجبر سلامة وصل في داون نحمدو مسمعه بزيك العالم نيجوهدي نيحاجو السحيقة بتعمي السحيقة بزيك العالم نوع السحيقة قال لك نسمعنا نبارلو مسي عبيت الدياتات يعني عبيت صوت يوم مزحتهم كنت تعذبكوا داون نحمدو بوا إذا أسي سياس فرت أرغوني هون كساعز بالكوينة مسنب سيت الزاربة هذا منقستي أنصار تقاوم واسي سلامة وسلف الزقبر كساب حجي سمعكم زلهم أي سمعكم اليوم انتهي تقداين دحريلك بحكي مسنا عمرهم مسهوتهم مسنا لبنهم زي اللو حزبيهم كوينة متسمع مني زي اللو بحصيرو جي داون كبال كلكو كات سلطان ورد مالتي تي أبكورشة خديش اللي زلنا 4 عامات بس مرة زلوا يو كنبلو خلنا يسبقنا له يأخلك داون نقلا لنا إزيم نعمود داوري دو أبينا يكورشة الله دي أبتحتو غينن ديو داون زبزلوا برساتهم داون كله عبي مسحقي زي كلا عالم حجنتي قمت زبل كايو نحنا مثلنا تحلولنا نحنا إيرتراويانينا نحنا مسفانوينا بزح نجار يزلوا مثل مجمريا أنا وين أكل نايت حزب الصرف زلوا خي مثلني حزب إيرترا أول بزعة مثل يفلتني مثلوا انتي مغانو يفلتني بقبر قعينا وكون ريا زلنا قدفهم ما تقدمي أب وجو خلنا قدفهم دحرنا النسي مثلوا خرك قدفوسي قرب نايفحت مبالي أنفوت كمان يرغبان كل جزية زتقصو كل جزية زدوب منتايو أكل سنكلان سند ناي سورانا ملكتنا نسوم يمنا هنا دوكومنت نزيهم ورحشو عت على 10 تغلتي أبن بات كلا كروشنوم كله إذا حزب أكل حزبنا عالم نيرسخون سوق دم بلي التسراويت مسوم زنبرة أبغون نزسون كله كريستيان كله سوق دم بلب كلا عالم نير تزخو تقال بيتو كوادا حنك أغيرلن حج حنك قام يوم كمان اليوم كسادو وتويتو أبزي كويس كيتو زغيد زهز بزي بزعبا مثل سي ندا ترشني ندا تحنكي
ገዙ እንዳትዓጽወየ ዘይዛረብ ዳእሞ ካበይ መሰል ዳ ሰሚዕዋ ኣብዚ ደገ ይሰሚዕዋ ንሕና ከምኡ ክንብል ይሰሚዕዋ እምበር እቲ ዘሎ መሰልታይ ማለት ከም ትርጉም ከማን ኣይፈልጦን እቲ ዝገርም ሕጂ እቲ ንሕና ኤርትራውያን ኢና ክብሉ ከለዉ ነፍሰ ተኣማንነት ዘጥፉ ኮይኑ ስምዓኒ ብኮምፕሌክሲቲ ተበልዑ ኮይኑ ስምዓኒ ኤርትራውያን ወ እሞ ኸ ኤርትራውያን ኮንኩም ኤርትራ ከም ኤርትራ ኣላ ድያ ትቕፅል ኣላ ድያ ዝብሎም የለና ሕጂ እቲ በቲ ሓደ ወገን ንሱ እቲ ሚዛን እዩ እቲ ካልኣይ ነገር ከዓ መዓት ጎበጨረን ባልጋን ዝተሓወስዎም ኢናለዎም እንዲኦም ኣብ ነብሶም ዘይተኣማመኑ ብጉልባብ ናይ ሽም ኤርትራ ተጎልቢቦም ዋላ ሕምፊሽፍሽ ተዋት ዓዲ ክነብሩ ጥራሕ ዝደልዩ ከለውና እዮም እሶም እውን መራሕቲ ክኾኑ ክእሉ እዮም እዞም ጎበጨረን ባልጋን እዚኣቶም ከለዉ እቲ ንሕና ኤርትራውያን ኢና ክብሉ ከለዉ ሲ ክሓፍሩ እዩ ዝግብኦም እምበሪ መን ከዓ ኤርትራውያን ኢሉልኩም ዝብሎም የለን እንተቲ ፋኖ ኢና እሞ ደቂ ጦር ሰራዊት ክኾኑ ክእሉ እምበር ፋኖ ዝበሃል የብልና ንሕና ኣብቲ ህዝቢ ብዝኾነ እሞ ናይዚ ዝግበር ዘሎ ፀወታ እዩ ተዋስኦ እዩ ቲያትር እዩ ዝሰርሕ ዘሎ እቲ ስርዓት ህግደፍ ዝበሃል ቲያትር ይሰርሕ ዘሎ ይልእኽ ጥራይ ነው እልእኾም እታ ተባህልዋ ገብሩ ይቕፅሉ ከዓ ኣለዎ ማለት እዩ ስምባደ ከዓ እዩ ካብ ስምባደ ተላዕሎም ሞ ክንድዚ ወፂኦም እንዲኦም ንስኻትኩም ዘይትወፅኡ ኢሎም ምኾኑ እታ ጭርሖ ግን ይድግፋ ኢለ ይኣምን ኢሳያስ እታ ጭርሖ ዳውን ንሓመዱ ድግፋ ይብላን ግን ውፁ እዩ ዝብሎም ዘሎ እንታይ ትገብሩ ኣለኹም ቅተሉ ፈውሱ ኣሸብርዎም እዚ ኩሉ መምርሒ ኣለኮ ኣጋ ተማእዚዞም ዝኸዱ እዮም ዝኸዱ ዘለዉ እሞኒ ኣብ ልዕሊ እዚኦም ብዛዕባ መሰል ክዛረቡ መሰል እውን የብለውን ብዛዕባ መሰል ክዛረቡ መሰል ተነፊግዎም እዮም ኣብ ስደት ዘለዉ መሰል ዘይኮነስ ንቡር ምንባር ከም ንቡር ምንባር ተነፊግዎም እዮም ኣብዚ መፅኦም ዘለዉ ብሓቂ ክርድኦም ዝኽእል ክርዳእና ዝኽእል ተኮይኑ እኮ እንታይ እያ ሃገር እኮ ካብ ሓንቲ ፋሚሊ እያ ትብገስ እዛ ፋሚሊ እዚኣ ካባይ እያ ትብገስ ሃገር እዛ ፋሚሊ ገሊኣ ትሓርስ ገሊኣ ትነግድ ገሊኣ ትመሃር ገሊኣ ትገብር ተዋፊራና ኣተወት በዚኣ ትብገስ ፋሚልታት ተኣኪበን እንዳታት ይቆማ እንዳታት ተኣኪበን ከዓኒ ዓዲ ይቆማ በዘን እንዳታት እዚአን ከዓ ተዓዲ ከዓ ፅቡቕ እናተመሓደረት ትነብር ዓድታት ተኣኪበን ከዓ ወረዳ ይቆማ ወረዳታት ተኣኪበን ከዓ ኣውራጃ ይቆማ ኣውራጃታት ኮይነን ከዓ ሃገር ይቆማ ሕጂ ነታ ሱር መሰረት ናይታ ሃገር ከተግበራ ትኽእል ይምሕዋ ወይ ዝምሕዋ ዘሎ ኣጊድና ክንዛረብ ተዳ ኮይና ንሕና ኤርትራውያን ኣለና ድያ ከም ኤርትራ ከላ ድያ ከም ህዝቢ ከላ ድዩ ኣላ ዶ ክንብል ንኽእል ኢና ንደፍር ዶ ኣበይ እዩ ዘሎ ሃገር ማለት እኮ ኣብ መንጎ 18 ኣብ መንጎ 40 ዘሎ ዕድሚ ሃገር እዚ ዕድመ እዚ ኣብ ኤርትራ በየሎ ብሓቂ ኣብ ትምህርትን ኣብ ንግድን ኣብ ስነ ጥበብን ኣብ ምዕብልናን ኣብ ማእቶትን ኣሎ ዶ ኖ እቲ ገሊኡ ዝንሪኦ ዘለና ንዛረበሉ ዘለና ንሓመዱ እዩ እቲ ዝተረፈ ከዓ ኣብ ትሕቲኡ ገይሩ ካብ ውግእ ናብ ውግእ ዘዋፍሮ ዘሎ ኣብ ድፍዓት ዝበለየ ዝሰንከለ ዝጠፈ እዩ ዘሎ ስለዚ ብዛዕባ ንሓመዱ መፂኡ ከምዚ ገይሮም ክዛረቡ ዝወፁ ህዝቢ እንድሕሪኻ ንባዕሉ እንታይ ይደኣልና ንገብሮ ደቀይ ከመይ ዳ ክግበር ኢና ኣብ ሓሳብ ኢና ጥሒልና ዘለና ኣይክብል ዝደሉ እሞ ኢሳያስ ክሳብ ዘሎ እዚ መልኣኽ እዚ ኣይክገድፍን እዩ ተላእኽቲ ከዓ ኣይክስእንን እዩ ክቕፅል እዩ እንዳሓዘንኩ እየ ከምኡ ዝብል ዘለኹ ይቐኒ የለየ ነው ሓራይ ፅቡቕ መልሃኔ ምናልባሽ ናብታ ትቕፅል ሕቶ መኻሪት ትውስኾ ነገር ተልዩ ንብርሃን ዕድል ክበካ ኣብኣ ከለኻ ግን ሕፅር ብዝበለ መንገዲ እቲ ስርዓት እቲ ሓይሊ ሚዛን ኣብዚ እዋን እዚ ናብ ናይ ብርጌድ ንሓመዱ ኣብ ዳያስፖራ ዛዝዩ ከም ዘሎ ከም ሰዓብዮኑ ከዓኒ ዝንሪኦ ዘለና ናይ ማለት ብዘይቀር ዓለም እቲ ሰላማዊ ሰልፊ ክወፅእ ከለዉ መንግስቲ ዝኣክል እቲ ድኻም እዩ ዘርእየካ ግን ካብኡ ሓሊፎም እቲ ውደባ
ናይቲ ኦም ደገፍቲ ናይ ስርዓት ቅድሚ ሕጂ ብዙሕ ዓይነት ውደባ ገይሩ ክንቀሳቀስ ፀኒሑ ማለት እዩ እሞ ዳታ YPFDJ ዝበሃል ነይሩ PFDJ ናምበር ሓደ ልቢ ገለ እዚኦም ኩሎም ይምስሮቱ ይፎርሱ እሞ ዳታ ነዚ ብርጌድ ንሓመዱ ንዑ ክምጡና ይኽእል እዩ ሙስኡ ፊት ንፊት ገጥም ክእል እዩ ዝበልዎ ራብዓይ ግንባር ኣቂሞም ነይሮም ራብዓይ ግንባር ከዓኒ ኣብ እስራኤል ተደምሲሱ ማለት እዩ ብድሕሪኡ እቲ ራብዓይ ግንባር እውን ክኸውን ከም ዘይክእል ምስ ረኣዩ ከዓ ሕጂ ሓድሽካ ዋልታ ሃገር ዝበሃል ከዓ ሒዞም መፅኦም ማለት እዩ እዚ ዋልታ ሃገር ዝበሃል እውን ኣብዘን ዝሓለፋ ሰሙናት እውን ብተመሳሳሊ ዕድል ገጥሞሎ ማለት እዩ ኣብ ኖርዌይ ኣብ ሕቡራት መንግስታት ኣሜሪካ ኣብ ዳላስ ሕጂ እውን ካልእ ኣብ ኖርዌይ ዝግበር ኣሎ ናይዚ ዕድል እውን ይረኣካ ከምቲ ናይ ራብዓይ ግንባር ምዃኑ እሞኒ እዚ ድሕሪ ሕጂ ሲ ህግረፍ ዝገበረ እንተገብረ ትንፋስ ክሰኩዕ ይኽእል ዶ ኣብዚ ዳያስፖራ ብርሃን ኦኬ ሃው ሄኖክ ነጊመ መስግነካ ሓፈሻውቲ ዘለህሉ ኩነታት ከምዚ ሃው መድሃኒ ክገልጾ ዝጸንሐ እቲ ሓይሊ ሚዛን እንዳተቀያየረ ኸይዳ ኣሎ ሕጂ ዲያስፖራ እዚ ከዓ ስቁኢሉ ካብ ሰማይ ዝነጠበ ማና ዘይኮነሲ ከም ተቀዲመ ዝበልክዎ ዋጋ ተኸፊልዎ ዝሕፈስ ዘሎ ዓወታት እዩ ሕጂ እቲ ስርዓት ብዝተፈላለየ መንገዲ ከምዚ ክትገልጾ ዝጸንሐካ ዝተፈላለየ ስማት እንዳቀየረ ኣንጻር ድሌይቲ ፍትሒ ክኸይድ ጸኒሑ ንሱ ጥራሕ ኣይኮነን ሕጂ እቲ ቀንዲ ከነተኩረሉ ዝግባአና ሕብረተሰብና እቲ ገለ ናይ ብሓቂ ዋጋ ከፊሉ ኩሉ መሰሉን ናጽነቱ ሓርነቱ እቲ ብስበት ስርዓት ተጨዊ ዘሎ መሰረታዊ መሰላቱ ንምጭባት ዋጋ ክኸፍል ከሎ እቲ ሓደ ሸነኽ ከዓ ተበላፅን ሙስሊም ሕብረተሰብ ኣሎ ሕጂ እዚኦም እዮም ንዓና ትዝክሩ እንተኾንኩም ቅድሚ እዚ ስደት ዋሕዚ ስደት ምጅማሩ ኢንተርቪው ዝገበረሉ እዋን ኢሳያስ መንእሰይ ንሱዳን ኢትዮጵያ ካብኡ ሓሊፉ እውን ንእስራኤል ንኤውሮጳ ዋጋ ከቢድ ፋይናንሳውን ናይ ህይወት ሓደጋ እንዳጋጠመ ከይተረፈ ይስደድ ኣሎ ከመይ ኩነታት ናይዚ ሃገር ክና ምንታይ ገጽ ይኸይድ ከም ዘሎ መንግስቲ ይዕዘቦ ደሎ እንተበልዎ ኖ ነዚኦም ወላ ሓንቲ ፀገም የብሎም እዞም ካብዚ ዝኸዱ ዘለዉ ኣብኡ ሰብ ኣቐሚጥና ኣሎም ኣለና እዩ ንመን እዩ ሰብ ኣቐሚጥና ኣሎም ዘለና ቅድሚ እቲ ስደት ምጅማሩ ዝገለ ሰባት ንዛራርበሉ ዝነበርና እዋን እዩ ነዞም ሳልሳይ ወለዶኦም ኣብ ደገ ኮፍ ኢሎም ንስርዓት ከጣቕዑ ምስ ስርዓት ንሕና ንሱ እንዳበሉ ክሕግዝዎ ዝፀንሑ መሬት ናይ ከባቢ ስመራ ጨራሪሙ ንዓኣቶም ምሳቦም ገዛውቲ ብነፃ ጉልበት ናይ ሰራዊት ምስ ተሰርሓሎም እዚኦም እዮም ቶም ንዓና ተፀባእቲ ክኾኑና ኣቐሚጥዎም ዝፀንሐ ብልክዕ ከዓ ተፃቢኦም ሞነተይ ነቲ መንእሰይ ብደገ ዝመፀ ምስ ደቆም እዮም ምስ ደቁ ደቆም ቀሊል ሓይሊ ይኮነን እዚ ሓይሊ እዚ ግን ኣብዚ እዋን እዚ እንዳተዳኸመ እቲ ሓይሊ ሚዛን ናብ ደለይቲ ፍትሒ እንዳተቀየረ ኸይድ ኣሎ እዚ ማለት ግን ፍጹም ዓወት ተጨቢጡ ማለት ኣይኮነን ማዕረ እዚ ብጎነፅ ዝግበር ዘሎ ስጉምትታት ከምዚ በዓል ባዚ ግሎባል ያክል ባይቲ ያክል ብሓፈሽኡ ዝግበር ናይዚ ናይ ሕጊ ክኢላታት ኣቆይሞም ኣብ ተፈላለየ ስራሓት ዘዋፍርዎም እዚ ሓይሊ እዚ እውን መጀመርያ እታ ክንገብራ ዝግባአና ንሕና ክቡራት ኣሕዋት ዝኾነ ሰብ ከተኩረላ ዝግባእ እዚ ኣብ መንጎ ዓበይትን ንእሽትን ዘሎ ጋግ መሊስካ ፅልኢ ንምፍጣር ወይ ከዓ ኣቦን ወላዱን ውሉድን ክፈላልዩ ዝደልዩ ደለይቲ ፍትሑ ኣለዉ እዚኦም ካብ እከይ ተግባራቶም ተቆጢቦም ዝተመክሮ ናይዞም ዓበይቲ ወለዲ ክጥቀሙሉ ክኽእሉ ኣለዎም ቶም መንእሰያት ሕጂ ተሲኦም ዘለዉ ሰብ ነናቱ ስራሕ ኣለዎ ክጎይ ዝኽእል እቲ ክጎይ ዘይክእል ንኣብነት ከም ኣብነት ሓደ ግዜ ዶክተር በረኸት ፕሮፌሰር በረኸት ሃብተስላሴ ነዚ እንተዝህብኩም ከመይ ምተዓወትኩም ነርኩም ኢሎም ሓደ ምንቅስቃስ እንታይ ኮነና ዝኣረጊ ሰብኣይ ኢሎም ንበዓል ዶክተር በረኸት ሃብተስላሴ ክትከስሮም ናይ ብሓቂ ከመይ ዓይነት ኣተሓሳስባ ነይርዎም ኢልካ ኢኻ ተብል ትኽእል ስለዚ
معرتي بقونت زقبر زلو قاسي استفلالي مويا زلوهم إرتراويان نعدم سبسكا يكون ولا استفلالي مويا زلوهم بمعرتي برجيد نحمدون عاتم كاب حقاو من قدي عوتات أبتي دبلوماسياون حقاون من قدي نخعوتوهم كقبلوهم كقولوا معاريهم زي قاتات نايت هاجر مخانم بعد مقاسي بعد ما يكننيو هينوك بعد ما يكونوا سبات الله من سيات الله حجي أنا السرحة نسخة السرحة يتخيل انتخاب نسخة السرحة زلها أنا السرحة يكيلني سلزي نفسه كفسم نسو تزلوا بلجاتات ويك أزلوا عقمتات أبجبر انتدعو علوة تعاوت أبناء مودعتا استايك بالخيلي سلزي نزي بفلا بأوروبان أمريكان كندا أستراليا إسرائيل زسرخ بعوتات نابتنا مجرشا شتون مبصح سب እዞም ዝተቀስኩዎም ምሁራት የድልዩና ኣለዉ ዝብል ርእይቶ ኣለኒ ይቀኒየለ حراي ጽቡቕ ኣቶ ብርሃነ ናባኻ ኣይ ዘለኹ ኤገን ድሓነ ቅድሚ ናብ መድሃኔ መኻደይ ታትቕፅል ሕቶ ናባኻ كم زبل على خنت أوصل سنحنا أبدا حلف وارح برجع نحمل عبيتي عوضات أنصار سرعة الجرافة بالدياسفورا جواناس أفسانيهم تقول سوين سانيهم يوم انتو خالد أبساعات زي مزخلو تاريخ بذل العواتات نتي نهر وهذا حل ذخر بوضح جوان منجتات وين أبح برا وميريا نعزبينا لازم نسخاتكم نسخة نابنت كم تمكرو ذلكا نوحي سنحخا ثم عبيت زرعها قولتات ويد خمسات انتايو معون مرام كبر قد محمدو انتايو خجبر زلو في لايك اني ثم عبيت عوتات هالوسي ناشيو حد جدي اب مزارب السخون اب زي كلون بوزح بزربان لمو لازم عاخذ زرعها قولتات انتقمات انتاي كمفتحيهم تبع برهانه اوكي دقيقه ما مسكنك ነው እታ ቀንዲ መበገሲትና ነታ ቀንዲ ክንገብራ ዝግባአና ንውን ዝሕቶ እዚኣ ኩሉ ኤርትራዊ ክምልሳ ወይ ድማ ኩሉ ኤርትራዊ ከልዕላ ዝግብኦ ሕቶ እያ ዝሕቶ እዚኣ እጂ ንሕና ከምቲ ኣቐዲምና ክንገልፆ ዝፀናሕና ቃልሲ ብዝተፈላለየ መንገዲ ክካየድ ፀኒሑ ዝተፈላለየ ፀገማት ስለ ዝፀንሖ ከዓ ክዕወት ኣይከኣለን እጅ ብዙሓት ሰባት ነዚ መንእሰይ ክሳይ ዝገብርዎ ዘናኣስዎን ዘብልዎን ኣሎ እዚኦም እኮ እዞም ደቅና ውፅኢትና ናዮም ናይ ጎረቤት ኣይኮኑ ናይ ሓደ ይኮኑ ውፅኢትና ናዮም ንሕና እንተጥዒና ክጥዑ እዮም ንሕና እንተሓሚቕና ከዓ ክሓምቁ እዮም ንሕና ሓሚቕና ስለ ዝፀናሕናዮም ግና ደቅና እውን ክነፍዑ ኣይከኣሉን መጀመርያ ሕጂ ግን እቲ ናህና ዝሓለፈ ሕሉፍ ታሪክ ፍፃሜታት እዩ ኣብኡ نحلف تاريخ ፍጻሜታተን ክትመሃረሉ ዳለካ እምበሪ ከተማረሉ ይትነብርን ኢኻ ዝኾነ ቃልሲ ዝተኻየደን ሃገራት ቃልሲ ዘካየደ ሃገራት እኮ ሕፁባት ከም ጲላጦስ ወይ ከዓ ሓንቲ ነገር ለማፅ ዝኾነ ቃልሲ ዝተቃለሳ እኮ የለ ኩለን ዘን ብቁጠባ ተዓዊተን ዘለዋ ብኩሉ ተዓዊተን ዘለዋ ኩና ገና ኣብ ዓወት ዘለዋ ሃገር ኣብ መስርሕ ዘለዋ ሃገራት ኩናሲ ፍጽም ጌጋታት ኣይነበረን ማለት ኣይኮነን ኩሉ ሰባት እዮም ዝመርሑና ነይሮም ቶም ሰባት ከኣጋገይ ነይሮም ካብ ጌጉኦም ዘይምእራም ኢና ናብ ደረጃ ዘብፅሕና እምበር ዘይጋገ ሰብ ከም ዘየለ ማንም ሰብ ፈልጦ እዩ ስለዚ እቲ ቀንዲ ነቲ ቃልሲ ዳኺምዎ ዝፀንሐ እቲ ናይ በርገድ ንሓመዱ ነቐምጦ ሄኖክ እቲ ነቲ ቃልሲ ዳኺምዎ ዝፀንሐ እቲ ትሕቲ ሃገራዊ ተሓሳስባ ዝበሃል ግናይ ዝኾነ ንድሕሪት እምበር ንቅድሚት ዘየሰጉም ኣተሓሳስባ ናይ ውድባት እዩ እሞ ዓበይቲ ተመክሮ ዘለዎም ምሁራትን ናይ ዕድመ ሰብ ፀጋን እዮም ዝመርሕዎን ነዘን ውድባት እዚአን እጅ መብዛሕትአን እንታይ ፀኒሕዎን ፍርቀን ብሃይማኖት ሓስባ ፍርቀን ከዓ ብሄር ሓስባ ፍርቀን በውራጃ ዋላ ናብ ምስኦም ኮፍ ኢልካ ክትዕልል ከለካ እጅዎ መሰሎም እንዲ መብሉካ መሰል ኣለዎም ብሃይማኖት ክቃለስ ብብሄር ክቃለስ ብረገሊየ ምስ ዋላ ብንዳ ዘይቃለሱ ንምንታይ ይብሉካ እዚ እኮ ፀጋ ይብሉካ ፀጋ ኣይኮነን እዚ ሓጢኣት እዩ ንዓይ ሓጢኣት እዩ ብናተይ ሓጢኣት እዩ ስለዚ ንሕና እዚ ከምዚ
ውሕዳቲና በቲ ምስ ዋሕድና ከዓ ፅቡቕ ነገር ክንሓስብ ናብ ፅቡቕ ነገር ክንስጉም ራእይ ዝግባአና ነይሩ እምበር ንድሕሪት ክንምለስ ኣይምተገባአና ነይሩ ስለዚ እቲ እዚ ትሕቲ ሃገራዊ ተሓሳስባ ክብለካ ዝፀናሕጉ ምናልባት ገለ ሰባት ከም ፀርፊ ገይሮም ዝወስድዎ ኣለዉ ፀርፊ ይኮነን ትሕቲ ሃገራዊ ተሓሳስባ ማለት ካብ ሃገር ንታሕቲ ዘሎ ብዛዕባ ኣውራጃ ብዛዕባ ሃይማኖት ብዛዕባ ብሄር ብዛዕባ ቀቢላ ይኹን እንዳ ብዛዕባኡ ፍፅም ክለዓል የብሉን ማለት ኣይኮነን ኣነ ማለት ንኣብነት ሕጂ ጥርናፈ ክትገብር እንተኾንካ ንቁጠባዊ ንባህላዊ ምዕባለ ንቁጠባዊ ምዕባለ ኣይኮነን ዶ በውራጃ እዚ ካብታ ስድራ ቤት ትበሃል ንላዕሊ እንተተጠርነፍካ ዋላ ሓንቲ ፀገም ዘለዎ ኣይኮነን በውራጃ ፖለቲካ ክሰርሕ በውራጃ ሃይማኖት ክሰርሕ ብሄር ሃይማኖት ክሰርሕ ግን ንዓይ ስቁኢልካ ላግፂ ኮይኑ ይስምዓኒ ስለዚ ነቲ ደንበ ተቃውሞ ረሚስዎ ዝፀንሐ እዚ እዩ እዚኦም ሕጂ ተስኢ ዘሎ ሓይሊ ናይ ብርጌድ ንሓመዱ ድማ ነው በማለት ፅቡቅ ክኸይድ ፀኒሑ ገና እቲ ሕማም ግን ኣብ ውሽጢ ኣሎ ዝተደጎለ ሓይሊ ኣብ ውሽጢ ስለ ዘሎ ኩሉ ፅሩይ ማለት ከዓ ኣይኮነን እዚ ማዕበል እዩ ኣነ ክፅበየ ዝፀናሕኩ እዩ ምስ ኩሎም ሕጂ ንዘራረበሉ ኢና ነናና ርእቶ ነቐምጠሉ ኢና ምስ በዓል ውፉይ ይኹን ዋላ ምስ ገለ ሰባት ንዘራረበሉ ኢና ካብ መጀመርያ ትሒዘ ኣነ ካብቲ ናይ ጊሰን ናይ ዓመት ሒዘ እዚ ምንቅስቃስ እዚ ዝበርጌድ ንሓመዱ ተባሂሉ ተወዲእዎን ኢልኩም ጀሚሩ ዘሎ ሓይሊ ክልተ ነገራት ከማልእ እንተዘይክኢሉ ፀገም ከጋጥሞ ክእል ኢለ መጀመርያ ብኩራት መሪሕነት ኣለና ንሕና ካብ ሰውራ ኤርትራ ጀሚሩ ማለት እዩ ካብ ድሕሪት ተመሊስና እንድሕር ክነብሎ ኮይና ግዜ ክበልዓልና እምበር ካብ ሰውራ ኤርትራ ጀሚሩ ብኩራት ናይ መሪሕነት ስለ ዝነበረ እዚ ኩሉ ሽግር እዚ ሕጂ ንረኽቦ ዘለና ሽግራት ናቱ ውፅኢት እዩ ስለዚ ንከምኡ ካባና ተማሂርኩም ካብ ኣቦታትኩም ተማሂርኩም ንስኻትኩም ከዓ ሓደ ፀውብ እቶም ዝምረፁ መራሕቲ ብቑዓት መራሕቲ ክኾኑሎም እቲ ንዕኦም እቲ ተመራሒ ሓይሊ ከዓ እቲ ኣብ ትሕቲኦም ዘሎ መንእሰይ ንመሪሕነቱ ዝቆፃፀር ሓይሊ ክኸውን ኣለዎ መሪሕነቱ ዘየቆፃፀር ሓይሊ እንተዳ ኮይኑ ልክዕ ከምዚ ህግደፍ ቆይምዎ ዘሎ ስርዓት ኢና ክንከውን ኣብ መወዳእታ ክትኮኑ ዝበልናሉ እዋናት ነይሩ ስለዚ ካብኡ ውፅእ ኢሎም ሕጂ እንታይ ይገብሩ ኣለዉ ኩሉ ግዜ እቲ ስርዓት ቀሊል ኣይኮነን ኩሉ ግዜ ከዓ ነቲ ስርዓት ከነላግበሉ የብልናን ምክንያቱ ንሕና ብፊዚብ ማለት ብኣካል ኢና ካብኡ ተፈሊና እምበር በተሓሳስባ ካብኡ ይተፈለና ካብ ስርዓት ኣይተፈለና ልክዕ ከምቲ ናይቲ ስርዓት ኣተሓሳስባ ኣለና እንታይ ሕጂ ንሱ እዚ ኣውራጃዊ ሕማም ዝበሃል እዚ ሃይማኖታዊ ሕማም ዝበሃል ሕሰብዎ እዞም ኩሎም ብዚ ኩነታት ናይ ትግራይ ዝነበረሉ እዚ ኩሎም እዞም ናብ ምስ ሰራዊትና ኢና ዝበሉ ኣንፃር መን እዮም ዳ ክቃለሱ ሓሲቦም ነይሮም ተቃልሶም እዚ ንፃር ሰራዊት ኤርትራ ደይኮኑን ዝቃለሱ ነይሮም እቲ ሰራዊት እኮ ማሓወር ናይቲ ስርዓት እዩ ስለዚ ነታ ንኢትዮጵያ ሰራዊት ኤርትራ ምስ ኣተወ ብሙሉኦም ከይዶም ምስ ሰራዊትና ኢና ኢሎም እዚ ብርጌድ ንሓመዱ ምስ ተላዕለ ከዓ እዚ ናይ ትግራይ መንእሰይ እዩ ዋላቶም ህግደፍ ጥራሕ ኣይኮኑ ናይ ትግራይ መንእሰይ ምዃኑ እቶም ደንቦ ተቃውሞ እውን ክሕብሩ እዮም ፀኒሖም ስለዚ እዚ እውን ንባዕሉ የራሳስን እዩ ስለዚ እታ እቲ ዘረባ ከይንውሓና እዛ ሕማም እዚኣ ከመይ ጌራ ኢላ ከተብል ትኽእል ክትጠፍእ ትኽእል እዚኣ እንተጥፊእናያ ክንዕወት ኢና ካብዚ ድሕረት እዚ ካብዚ ድንቁርና እዚ እንተወፂና ክንዕወት ኢና ልክዕ ከምዚ ሕጂ ዝገብርዎ ዘለው ጫውጫው እንተኸይዶም ከዓ ዋላ ሓንቲ ቁም ነገር ንገብር ኣይንኽእል ኢና በውራጃ ተቃሊሱ ዝተዓወተ የለን ብብሄር ተቃሊሱ ዝተዓወተ የለን ብሃይማኖት ተቃሊሱ ዝተዓወተ የለን ሃይማኖት ክትቃለስ እንተኾንካ እኮ ኣንፃር ተኻልእ ሃይማኖት ኢኻ ትቃለስ ዘለካ ኣንፃር ስርዓት ኣይኮነን ብብሄር ክትቃለስ ተኾንካ ኣንፃር ተን ብሄራት ኢኻ ትቃለስ ዘለካ ኣብ በውራጃ ክትቃለስ ተኾንካ እውን ከምኡ ዓይነት ተመሳሳሊ ስለዝኾነ ካብዚ ፅበት ዝወፂእና ንሕና ከመይ ጌርና ብሃገር ንሓስብ በውራጃ ኣይትጠርነፍ በውራጃ ቁጠባዊ ንጥፈታት ኣይተካይድ ማለት ኣይኮነን ፖለቲካ ክስራሕ ኣንፃር ስርዓት ክትቃለስ ተደኣ ኮንካ ግን ብሃገር ደረጃ ንሕና ሓደ ጥርኑፍ ሓይሊ ክነቅውም ኣለና
نزي كما أذن زخيل بقوع زخانة مريحنتون كنفتر كنكيل على نحن بليناس أنينا عبنا تابتي ناي زي سبعتات تريناس ولدنا حسبه نعمد ندهر التمليس كان مونغو جبان شعبيان زنبره مغروفات كسال مغروفات رعزي كونه كبرتن ناشن وقاتي كاين نيرو سبات موتو نيرم نزي زرعي حبرتسب إيرترا هذا أب 1975 كاب سمران كبابيان دي وكزاغر كايدو نعرك فتنة كايدو بدهري ون مرحت هايمانوتن عبيت عدن زلوهم حسب بأقروم كاب كبسا كاب دوب إيرترا خيترفه كاب كبابي داداشم عاد قلت ود كلز بارناين أزوا سنعفه كابو تبقيسم نباركات حتى يوريدهم كعرقوهم فتينهم من جبهان شعبي كسا خمسز قبر حبرة سابي نيرنا نحنا هجدا انت خوين سلسة مهاري دونكيرو ماليسو إذن دار أيام كوتم عبيت بوليتيكينياتاتن مهراتن نا إيرترا حجيز كله ما نقر ندا سمعو خرلو خمزي سمعو أسكيتهم زحلفو وزرلو إزي تحمقنا هنا سلازي نعنا نزا تاقندي مساخا زرحبتنا قدايون إذا قداي زي عقب كنبلا لنا لنا رادا دينا مس قبرنا حجي زي حلفي بمصرت حلف زي قبو نقراتي زي تمالون أبنا يسلطاني سلسة حوات بزعباز قداي زي أتريرو من أقفو نيرا بخوم درجة حجي هذا بعالم لها درجة بفلاي كاتم مهرات مرحت هايمانوت عبيت عد كوميتي قيمة إذا خمسة عين شجر كفتر كله قلت فتح كتب بالله كلاي زي جلوبال مرحنتنا برجيت نحمدو قال يوم بجيجا تردي أمه بجلوبال درجة خمسة ناي باتي أكل كم زقامة غيرهم يوم زاربو ناي برجيت نحمدو صاحب جيب جلوبال درجة زقامة مرحنتي كله بأوروبا درجة مرحنته قيم الله أبنو سو كف هاجرون نناتو مرحنة الله زي زخونة أبال ناتهم أبال مرحنة تكون ترى أبالهم نوعه تسيئو سبات كزلف حبرة سملو نسبي شيم حزب كل جزال علو خسارف ويك تصارف شيم حزب سرايل علو خسارف ويك تصارف شيم حزب حماسين علو خسارف ويك كتصارف نداسمو هلو قلطوف زخونه مجلس ويك أتقاومو بزي مقرابهم مالي سنة نجار كراسا سنة ثانية هذا سبب كزارب كله عقب مجمرة عقب بلوه عقب كبلوه عقب تبايلون ده رداس ويلو قصل كوين ويك أتقصل كوين أجن تغلال لحبت أبالون كابت أبال نتكسو قوة راح يزلو حمزة بعد إنجليزي أموا حقي لك أخو مع عينة حقي خهلو معلو سلازي خبرات جم دكنا قال سمعه هلو هون ولا كو هلو انت زي سمعه قال سمعه ما بتي يجيبون كبل سلازي خيل نايمودا تاخبلا زي دلي كابانا تمهارو كافتي كيد محجيز قبرنا يو جيغا ناي ولدهم تمهارو مسايخم نصب كابز جيغا ناي ولدهم تمهاركم حدا بهاجر زحسب مراخ تان صوت كل لكم زبريت لني قنيل حراي جرم صبو مدهانينا بها كمتي مزيا حتو زيا تتحازيا تغني لو معلت نزاربلو ويون بوغنكم ريتهم ويكا معدهم كتبوا زلهم ونسيو التي ابز حلفه غيزي بترغاغامي نريو زلنا ويكا هوريرسن احنا ولقاوي مسحاب زبغوسو دحارغين باب اوراجاوي ملكع متحاز مدلاي مالتي كلتيهم كابتفالي اوراجاتهم كلتيهم متسفالي حيلتات ويك تقال حنيتر حزبوا جنبار حنيتر افراز نوركم يهم حدثي باوراجاوي اتحاسبان برجن محمودو ويكا كم ناي برجن محمود وكيل كون كابوراجا مزراب حساب كندي حدغنيا ايو كلاي نجر اذا عينت تحاسبا خاطر مكروهم نامنه تقال حنيتر افرا هنا حزبوا جنبار حنيتر افرا ندحدان يرو خوينو حساب كندي يعناونت نيرو ويكان دحر زي نبر خوينو هميو تي كنات حفشاوي مثل نخلو
كالي قلنا الباش بوزح نعاي حدا اللي تحاسبني مبزحته أبز زلو من إسيو نيشتيو دارجا نتي أوراق جهاز بحالوين دركبوا لسوحدي لذي بتاريخ يزفولت وين كتبت تخليخا حجي قوموا خنوسو خسلم تايو أبز وان زي العال ما سيت تبزح نحريخا ولا أنا أمنت كاباي جميركا أنا حجي خابت ما أكل عيد من بحالينا قلت وراجاس حساس مثلي يوم من الباش عباي كتمات لذوهم كون كون خلقن مبزحته ندحريها دحر كيس أنا 4 خبا وراجا عليو إسرعاتنا بزي من محدار كيري مالتي سلازي تنقص ولا بمخانو انسي سلمنتاي إذا زمات زبل حتى العليمو I think بوزيحي تحتتات جيم حافشاوي أبز ملايزي انتاي تقول تلالي بخمي خاني تطو كبل زلوه زي نجارات والكاو قداتك باوراجا أسجيها أو تحب أعمل له يا قني اللي أنا زحزني وسنديو خا أبزيام سينا تقال خم توسع دا علمبر تقندنا جرزيا أبزي ماس ميديا مسرعنا يو أبز محبراو ميديا مسرعنا يو مسمعنا يو نايولك مسرف زي كونس بحزب درجة وموخا عجمرت نايزي من حمودو وموخا عتصفلوهم تبعات نولهم النبلان العيلهم بأورجا بحزب خصرفو لهم السمعة رأسغات دفئها مستسأن حكا حرفان مستسأن حكا تصفى مستسأن حكا واو حجز كيدا أخذ بتسأني حكا ما زلع على درجة صفح اللو متولو وصيهم كم وخزارة وخلو بحقنا جهينا تداويلنا دا أمبر أب كل التهاجر ندينا دلنا دا أنا نحاول برهانا كن زياسة لزحمة مهنا انتاي كنقبر لنا ودي عقمنا زوف قدو نقبر عقد نبر مسرتو عرقي بهلناي لمادناي سب تقاتلو بموسوع عرق سب تقاتلو بغحسا عرق يقريب بهال تعرق كل قادمة كل حدا يتتكم وحدا تقول أمالتها يكون حدقاتات زبال الله إتحدث قدف الله عرق عند حرداليوان إتحدث كقدف الله قوحت الله كسبي الله أقبابا ختكم الله الله إنها تفاخر كايكونا ما زي مسرتو أو رجع هو نسمع نفلت نيرنا تفتينا زنبرت انت نيرا بقعصو أمثيلك أبقزي هاي لسلاسي نيرا ببا أوراجي أنسل الصوع النبرة ويكعبب بترس ختمان صوع أسلز نبرة متفنا انت لعيلو زي وين كون الكاز تقبري بحق تقاتلو دو تهراري مدو تسعري فدو ندحري الكاغن أي سمعنا زصغرو بصرقيا تسمع تخول كم هزبقن دوبنا أقوى زي نفولتو دوبنا حماسيان يأكلوك زي سراي أنا دوبا يفولتاني بقول لي أزغير قنا يفولتو انتو دو أقداس خوين خمانا يران إذا شمزي كعتاريخا وزصنحي كان مبل 15 كفل الزمان أبيلو زمس أشم تقبرو نقار يبلكا إذا أقداسي نحنا مواسبتي أنتم سبا قدوفو زوم سلسة بلا على زلناس مستقراي حواتينا حدا قانقوانا حدا بهلنا حدا لمدنا مصوص لا يدلينا نيلنا نصاري سياسن دا تزاربنا وقاي بقولنا وشتنا مسي اتزحمم نقر كون زي إذا تقرينيا تبهال قانقوا ززارب هزبسي انتاي تقداي مرقم دنيرو يختولو اللي خاتدلي قدف زومابتا إرترات تبهال هاقر زلنا تزارب تقرينيا سي وتم سقرنا زلو زتقور صحابانا خمان مسوم كمان حواتنا نبلينا نو حدا إنا نابلنا أو انت فلالينا نينا ولا مستقرنيا زارب تفلالينا إنا أيتو العلوم كلنا جميرا السو يأكل نابلنا أوشت زي كعمسيو أوشت زي ومخعا أبت تصفى زنبرنا له ومخعا بسبحانه قوخ قبر يزبلنا يا حمود مسيو بحق إنا وهنا ما عرقي كم تيحاو برهان زبلو أبقزي صورة يردأنيو 7-4 وكذا كيدو بجحري وين كسعني 5 بلون باركا عبد أبراهام أبلا زبهالالو أبز مونغوغل كزاين سراين زركب بوتا أب كل عركتاتي في التنيرو تهزبي مستوى من نوخ عقدي فوق
ተመኒዎ ክብሎ ከለኹ ግን ኣብ መወዳእታ ናይ መርገፅ ክሕዝዊን ኣይከኣለን ንስኹም የማናይ ዓይንና ንስኹም ፀጋማይ ዓይንና እናበለ ይሓሊፍዋ ምክንያቱ ዝመፆ ደራዕ ስለ ዝፈልጥ ዝነበረ ኣብ ውድባት ክመፅእ ከለኹ ይቕሬታ ግበረለይ ኣብ ህዝባዊ ግንባር ኣይነበርኩን ኣይፈልጥን እየ ጥራሕ ንመንክዕ ብኣውራጃ ልጊብሎም እየ ዝሰምዕ ኣብ ተጋድሎ ሓርነት ኤርትራ ግደ ብኣውራጃ ክዛረብ ሳበይ ዓድኻ ክትዛረብ ከማን ኣጋጣሚ ዕላል ተዘይመፅኡ ኣይትዛረበሉን ኢኹም ከም ሰምዖ ብርሃነ ዳ ኣፈልጥ እምበር ኣብ ህዝባዊ ግንባር ከዓሞ ዝገደደ እዩ ዋላ ሓውኻ ወደዲኻ መንገዲ ተራኺብካ ተኣሊኻ ሰላም ኣይበሃልን ብሓደ ሓደ ዝብሉ እውን ሰሚዐ ግደ ብኣውራጃ ሲ ብፋሚሊኻ ብዓድኻ በታ ተማሃርካላ ዓድኻ ማን ኣይትዛረብን ኢኹም ናይ ኣውራጃ ዝጥቀመሉ እንተልዩ እዚ ርኹስ እዩ ኣብ ዘድልዮ ግዜ ይጥቀመሉ ኣብ ዘየድልዮ ግዜ ከዓ ይጥፋሉ ስምና ክቕይሮ ከሎ ኣብ ዝፀቢብ እዚ ዕንክልል ከይንብል ኢሉ ይኮነን ኩሉ ድላይ ክገብር ስለ ዘለዎ ሓዳሽ ኤርትራ ስለ ዝበለ ኩሉ ነገር ሓዲስ ክኸውን ኣለዎ ሓዳሽ ኤርትራ ኮሶ ኢሉ ይኮነን ኣምፅዎ ነዚ ሓድሽ ሓንጎል ከማን ሓድሽ ኤርትራዊ ክገብሮ ጀሚሩ ኤርትራ ካብ ኢሳያስ ዝጀመረት ሃገር ክገብራ ክቃለስ ዝፀንሐ እዩ ዞባ ምፅውዕ ንሕና ተቃዊምናዮ ኢና ከም ኣብ ደገ ዝነበርና ቀዳማይ ነገር ብባይቶ እዩ ዝውሰን ባጤራ ናይ ሃገር ክትገብር ባንዴራ ናይ ሃገር ክትቅይር ኣውራጃታት ናይ ዘበን እን ዝነበረ ሽም ክትቅይር ተዳ ኮንካ ባይቶ ጌርካ እዩ ዝቕየር ሓደ ውልቀ ሰብ ሓሊምዎ ዝሓደረ ንገዝኡ ውጀሉ ነዚ ንቃወሞ ፀኒሕና ኢና ብዞባታት ምፅውዕ ቅዱስ ሽምቲ እንታይ ገይርና ዝብል እዩ እሞ ከም ትኽበሃል ዝፀንሐ ከዓ ኣይፈልጥዎን እዮም እዚኣቶም ከም ዝበልካዮ ኣብ ዞባታት ዘበነ ዞባታት እዮም ተወሊዶም ነው ከመይ ኢላ ዳ ሕጂ መፅኣ ኣብዚኦ ብኣውራጃ ንሕና እዚ ኣነ ኣይሰማዓሉን ምስ ሓው ብርሃነ ዝበሎ ኣብዘን ዘለዋ ውድባት ናይ ሃይማኖት ምናልባት ክህሉ እሞዚ ከማን ድሕሪ ዝውግእ ናይ ትግራይ ናይ ሃይማኖት ምቅልቃል ይረአል ናይ ኣውራጃ ግን ኣነ ንዓያ ይረአየንን ዋላ ብተቃውሞ ስልጣን ግን ኣሎ ከምዚ ሰብኣይ ሰበይትን ተባእስዎ ጤልክ ገዝየ ኢልዋ ሳበይ ክትኣስርዎ ኢኹም ድሕሪ መጥሓን መጥሓነይ ክጥሕነሉ እየ ተኣስርዋን ኢሎም ጤልከይ ተገዝአት ተባእሱ ሃገር ከይተረኽበት መን ይኽመርሕ እንታይ ይኽምራሕ ከይተፈልጠት ብስልጣን ግን ሰው ኢሎም እዮም ዝናቋቆቱ ናይ ስልጣን ሽግር እዩ ዘሎ እየ ዝብሎ ኣነ ብዚ ደገ ኣብዚ ናይ ይኣክል ወይ መሪሕነት ምስ መረፀ ኣኼባ ምስ ገበረ ምዕዳምን ዘይምዕዳምን ኣውራጃዊ ተባሂሉ ከዓ ዋዕዋዕ ኢሉ ጠፊኡ ከማናኡ ከሎ ኣነ ኣብዚ ዝፀንሐ ተቃዋማይ ሓይሊ ናይ ኣውራጃ ፀገም ኣለዎ ኣይረኣየንን እዩ ንዓይ ናይ ስልጣን ፀገም ኣለዎ ኣብዛ ዝበልክዋ ኩናት ምስ ትግራይ ምስ ጀመረት ግን ብጉሉፅ ይረአ ኣሎ ብጉሉፅ ይረአ ኣሎ ወይ ዳ ስእልና ፈሪሕና እንዳሓዝናዮ ግን ሓባእ ቆስሉስ ሓባእ ፈውሱ ኢሉ ኣብዞም ንሓመዱ ንሕና ክልተ ሃይማኖት ኢና ብኤርትራ ዘለና 50-50 ንበሃል ድሓን ከም ትደለየ ይኹን ካብዞም 50 ናይ ኣስላም ኣሕዋትና ኣለዉ ዶ ኣብ ንሓመዱ ክንደይ ኣለዉ ኢልና ክንዛረብ ንኽእል ብውሑዳት ኣዝዮም ብኣፃብዕቱ ዝቁፀሩ ብሓቂ ለባማት ነዛ ትመፅእ ዘላ ኤርትራ ሓለይቲ ዝቃለሱ የለውን ማለት ኣለዉ ግን እቲ ማጆሪቲ እንድሕሪናዮ ወይ ገለገለ ዶክተራት ኢና ተባሂሎም ዝዛረቡ ክትሰምዖ ከለካ ትፈርሕ የስጋእካ ኣውራጃዊ ግን ኣብዚኣ ኣነ ዝሰምዓ ዘለኹ ብጥሪኣ ኣብዚኣ መፅእ ኣብዛ ሜድያ እዚኣ ምስ ሰማዓኹ ሰንቢደ ኣብዚ መፅእ ዘለኹ እሞ እንታይ ዳ ሓይሽ ንዝበሃል ሕሙም ንሆስፒታል ይኸይድ ክሕከም ኢሉ ኩሉ ዝከኣል መርመራታት ካየካየዱ ናይ ቀልቀለ ሽንቲ ናይ ደም ናይ ገለ ተኻይዱ ፈውሱ እታ ሕማም ምስ ረኸባ እዩ ዝፍወስ ንናይ ሓመድኻ እንታይ እታ ፀገም እዚኣ እስከመይ ኢላ እያ መፅኣ ክትፅናዕ እዩ ዘለዋ ቅርብ ኢልካ ምስኣቶም ውልቀ ሰባት ከዓ እዮም ብርግፅ ኣነ ካብ 5-6-10 ዝበዝሑ ይኮኑ ከም እናበለት ተቆስሊ ስለትባላዕ ግን ሕማቕ ሓደገኛ ኮይና ስለትረኣየትና ምስ ሄኖክ ክነውርድ ኣለና ዓገብ ክንብል ኣለና ኢልና ኢና ምስኦም ቀሪብካ ነንሕድሕዶም ከዓ እንተፀውዑና ፅቡቕ ወይ ካልእ ካባና ዝልብሙ ካባና ዝፈልጡ ካባና ዝዓብዩ ዋላ ናይ ሃይማኖት እውን እንተኾነ ኣመንቲ እውን እንተለዉ
መጽዮም እዚኦም ቀሲሎም እትጸገም እንታይ ይጸገምኩም እንታይ አምጾት አውራጃ ቅድሚኹም ትፈልጥዎ ኩናት ናይ አውራጃታት ነይሩ ድዩ ቅድሚኹም ትፈልጥዎ ደምደ ነይሩ ዝብሎም ሰባት ክረኽቡ ኣለዎም ያሬድ ደሞ ንዓና ይጽውዑና ግን ካባና ዝልቡም ካባና ዝበልዑ ካባና ዝፈልጡ ኣመንቲ ሃይማኖት ይኹን ካልኦት ተማሃሩ ኢና ኣለዉ ክቐርብዎም ኣለዎም ክትድቅስ ኣለዋ እዚኣ ብርግጽ ኣይንጃጁን በቲ ሓደ ወገን ስለምንታይ ኣብ ዝኾነ ምጅማር ዕንቅፋታት ኣሎ ኣብቲ ምጅማር ዕንቅፋታት ንቡር እዩ ንኣብነት እድሪስ መሓመድ ዓወተ ክጅምር ከሎኮ ምስትቑ ዘለዉ ናቱ ዕሩቕቲ ገይሩ እዩ ዝጅምር ዝኾነ ምንቅስቓስ ክትገብር ከለኻ ከዓ ምስ ዝፈልጡኻ ወይ ምስ ወዲ ዓድኻ ምስ ጌርካ ኢኻ ትጅምር ነውሪ ይኮነን ከመይ ደስ ዝብለካ ነገር እዩ ንስኻ ግን ኣነ ጀሚረ ኢልካ ይኮንካን ክትእንበት ዘለካ እንታይ ዳ እቶም ካልኦት ከዓ ክሕወስኻ ኣዚኻ ክትቀርቦም ዘለካ እዩ ጥዑም ሽም ኣለዎ እድሪስ መሓመድ ዓወተ ሓቂ እንተኮይኑ ደቂ ኸበሳ እንተዘይተሓዊሶሞ الثورة هذه عوتن يبهد انت يلو بالطعم قدس زغنا الزرباي اتحدى بزي تحدى عوتاي كيلن نحنا بزحاتنا نحنا اينا جميرنا يو نحنا اينا خمزين دحرتو لكونكا كما الك اخات تترفكا حدا بعراي نبينو سلازي حرس اما انت يزبل زلوخو هنوب زيا مبقسيتنا زيا امسياتنا كنبل بلن براي تخعون اتبجق تاريخنا يلنا ازبجق تازي كتفا اللو ازمح تازي كتفا اللو اختفو تغوين خاعة كوفا بالكانوتهم مرحت زغنو ديو ويتم مرحت بعلاتهم ديو ويكابانا زحوش ديو اكيبكا كنو قوايا لا زلنا مبردك زوبايا مبردك اوراجاتات كمان يكونوا زم من سياتنا سي شوي تعرفون ريوم ناس سما هوبنا نو አይፋልኩም እንከንበሊና መስይና ሞ ቀሪብ ካናቦም ካመንያ ስለምንታይ አንተ ያጠንቃ ከመይላ ኸና ባውራጃ ሰጊራ ኢልካ መርመራ ኸድሊ አይ ክትፍወሳለዋ ንእሽተይ ቆስሊ አዘላ ክትሕከም ኣለዋ ያዝብል ይغنيለይ حراي صبو ات مدهاني بزخونتي كل سوين كزاربولو صنحي خمسلو زلو من كرم زلو باغوين كرم زلو صبي وين اتحساسوا ስለዝኾነ ነቲ ምንቅስቃስ ዝምጥን ኣይኮነን ነቲ ህዝቢ ነቲ ሃገር ነቲ ቃልሲ ዝምጥን ኣይኮነን ኣነ ማን እንታይ ዝብሎ ውሕዳት ከም ምሕቢ በዓት ዝጥቀምሉ ነቲ ናሃቶም ፀገማት ክብሎ ዝኽእል እምበር ነዚ ምንቅስቃስ ወይ እውን ብሓፈሻ ነቲ ቃልሲ እውን ዝምጥን ኣይመስለንን